بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، السلام عليكم ورحمة الله وبركاته. أسأل الله سبحانه وتعالى أن يجعل هذا اجتماعنا اجتماعا مرحوما، وتفرقنا من بعده تفرقا معصوما، ولا تجعل فينا ولا معنا شقيا ولا محروما. أسأل الله سبحانه وتعالى أن يعلمنا علما نافعا، ويزيدنا علما والعمل الصالح. እምበኣርከስ፣ ቁሩብ ግዜ ነዊሕና እዚ ደርስና ካብ ነቋርጽ፣ ወላኪን ወማ ተውፊቂ ኢላ ቢላህ። أسأل الله سبحانه وتعالى ካብዚ መጃልስ እዚ ረቢ ኣይሓርመና። ሓይሊ የብልና፣ ቁዋ የብልና፣ ኢላ ኣላህ ስብሓነሁ ወተዓላ ብተውፊቅሂ ወከረሚሂ ወመኒህ። لا حول ولا قوة إلا بالله. يقول النبي صلى الله عليه وسلم: من يريد الله به خيرا يفقهه في الدين. ኣላህ ስብሓነሁ ወተዓላ ኼር ምስ ዝደልየሉ ሓደ ባርያ ናቱ እንታይ ይውፍቖ? እቲ ዲን ናቱ ፊቅሂ ይውፍቖ፣ ዕልሚ ክዕለም ይውፍቖ። ስለዚ እዚ ዕልሚ እዚ ቀሊል ነገር ኣይኮነን ማለት እዩ። እዚ ዕልሚ እዚ ስራሕ ናይ ኣንብያ እዩ። ኣንብያ ገዲፎሞ ዝኸዱ ገንዘብ ወይ ንብረት ኣይኮነን፣ ኢላ ዕልሚ እዩ። እዚ ዕልሚ እዚ እንታይ ክንገብሮ ይግብኣና? ክንግደሰሉ ይግብኣና። ጥራሕ ምዕላም ዘይኮነሲ ተዓሊምና ኸኣ ኣብ ተግባር ክንገብሮ። እዚ እንድሕር ኮይኑ እቲ ንያና፣ ኣላህ ስብሓነሁ ወተዓላ እንታይ ይገብረልና? ኣብቲ ዕልምና በረካ ይገብረልና። ስለዚ እዚ ዕልሚ እዚ ኣሃም ሸይ። واعلم أنه لا إله إلا هو واستغفر لذنبك። መጀመርያ እቲ ዕልሚ ኢሉ ኣላህ ስብሓነሁ ወተዓላ ክንመሃር እንታይ ክንክእል ኣለና ኣብ ዝሃለና ሃሊና። ኻሰተን ኣብዚ እዋን እዚ ዕልሚ ኣብ ዝቐለሉ ግዜ፣ ኣብ ቴሌፎንካ ኮፍ ኢልካ ክትሰምዓሉ ትኽእለሉ ግዜ፣ ሰብ ነዚ እንድሕር ደኣ ሰልችዎ፣ እንተ ደኣ ግዜ ዘይሃበሉ፣ እዚ ሕማም ናይ ልቢ ኣለዎ። ሕማም ናይ ልቢ ክንብል እንከለና፣ ሕማም ኣልቀልብ ሓደ፣ ኣምራድ ኣልቀልብ እንታይ እዩ? ኣብ ክልተ እዩ ዝኽፈል። ሓደ ናይ ኢማንያት ጉድለት ክኸውን እንከሎ፣ እቲ ሓደ ኸኣ ከምቲ ሓደ ሰብ ናይ ሕማም ናይ ልቢ ገይሩ ኣብ ሆስፒታል ከይዱ ዝሕከም። ወላኪን ሕማም ናይ ልቢ፣ ናይ ሽቡሃት ወሻህዋት እንተ ደኣ ኣለና ኮይኑ፣ እቲ መድሃኒት ናትና እንታይ እዩ? ኪታቡላህ ወሱነቱ ረሱሊላሂ ሰለላሁ ዐለይሂ ወሰለም። እዚ እቲ ደዋእ ናይ ቀልብና እዩ። እቲ መድሃኒት ዝበሃል ዕልሚ ክንሰምዕ እንከለና፣ ዚክሪ ክንገብር እንከለና፣ ቁርኣን ክንቀርእ እንከለና፣ ألا بذكر الله تطمئن القلوب። ስለዚ ኣሕዋት ከምኡ እውን ኣሓት ኣብዚ ዘለኹም ኣብዚ መጅልስና ማለት እዩ፣ ወኻሰት እዚ ወኣብ ዓለም ትርእዩና ዘለኹም፣ ትከታተሉና ዘለኹም፣ ማሻኣላህ፣ እዚ ኪታብ እዚ ንዋስል ኣለና፣ ብሲፈት ሰላት ነቢ ሰለላሁ ዐለይሂ ወሰለም። ሲፈቱ ሰላት ነቢ ሰለላሁ ዐለይሂ ወሰለም፣ ከመይ ገይሮም ይሰግዱ ነይሮም፣ ካብ ተክቢረት ልኢሕራም ስጋብ ኣተስሊም ኢልና እዚ ኪታብ እዚ ጀሚርና። ነቲ ዝሓለፎ ሰብ ኣብ ፌስቡክ ሪከርድድ ኮይኑ ኣሎ። ኣብኡ ተመሊስና ክንከታተል እንሻኣላህ። እንታይ ገብር ይላበው። እንሻኣላህ ኣብቲ ጠጠው ኢልናያ ዘለና ኣብ ምንታይ በፂሕና ነርና? ኣተሸሁድ። ኣተሸሁድ ኣብቲ ረክዓ ወዲእና፣ ሓደ ረክዓ ምስ ወዳእና ካልኣይ ምስ በፃሕና፣ እዚ ተሸሁድ እዚ እንተ ደኣ ክልተ ረክዓ ንሰግደሉ ኮይንና ናይ መጨረሻ ይኸውን፣ ወይ ከዓ ሰለስተ ሰላት ዘለዎ ረክዓ እንተ ደኣ ኮይኑ ካልኣይ ይኸውን፣ ወይ ኣርባዕተ ረክዓት ዘለዎ እንተ ደኣ ኮይኑ ከዓኒ ናይ ካልኣይ ተሸሁድ ይኸውን። ስለዚ ኣብ ኣርባዕተ ረክዓ ዘለዎ ክልተ ተሸሁድ ኣለና። ኣብ ሰለስተ ረክዓ ንሰግደሉ ከም መቕሪብ ክንደይ ኣለና? ክልተ ተሸሁድ ኣለና። ወከዛሊክ ኣልፈጅር ወሱነን ንሰግዶ ከዓኒ ክልተ ክልተ ሓንቲ ተሸሁድ ኣላትና። ስለዚ እዚ መሳኢል ናይ ተሸሁድ እንሻኣላህ እንታይ ክንገብር ኢና? ክንርኢ ኢና ሎም መዓልቲ እንሻኣላህ። يقول الشيخ رحمه الله، نعم، يقبض خنصر يده اليمنى وبنصره ويحلق إبهامهما مع الوسطى. እዚ እቲ እንታይ እዩ እቲ ወድዕ ናይ ሰባባ? ከመይ ጌርና ኣብ ኣትሕያቱ ኮፍ ምስ በልና እቲ ሰባባ ናትና ከመይ ትኸውን? እቲ ሰባባ ናትና ምእንትን ሰብ ሞር ክሊር ክኾኖ እንታይ እዩ? ክንሰግድ እንከለና፣ ኣትሕያቱ ኮፍ ኢልና ክንኣስር እንከለና፣ ክልተ ዓይነት ዋርድ ዓን ነቢ ሰለላሁ ዐለይሂ ወሰለም። ሓደ እዚ ከምዚ ጌርና ጨቢጥና ክንደይ ኣርባዕተ፣ ኣርባዕቲኡ ሰለስተ እዚአን፣ ወከዛሊክ እቲኣ ናይ መጨረሻ እዚኣ ከምዚ ጌርና እዚ ክንገብር ይፍቀድ እዩ። ሓደ ዋርድ ዓን ነቢ ሰለላሁ ዐለይሂ ወሰለም። ካልኣይ ዋርድ እንታይ እዩ? ሰለስተ እዚአን፣ ነዓም፣ ክልተ እዚአን ጨቢጥና እቲኣ ማእከለይቲ ምስ መጨረሻ እንታይ ሽሙ ጌርና ንሰባባ ናትና ከምዚ ክንገብር። ወሃዛ ዋርድ ዓን ነቢ ሰለላሁ ዐለይሂ ወሰለም። ከመይ ትርእዩኒ ኣለኹም? እንሻኣላህ እተን ክልተ እዚአን ሒዝና ከምዚ ጌርና እታ ማእኸለይቲ እንታይ ንገብር? ምስ መጨረሻ ኣጻብዕትና ሰርክል ንገብራ። ከምዚ ጌርና ሰርክል ጌርና እቲኣ ሰባባ እንታይ ንገብር? ንገድፋ። ስለዚ ክልተ ዓይነት፣ ሓደ ኩሉ ጨቢጥና ጥራሕ መን ንገድፋ? እቲኣ ሰባባ ንገድፋ። ካልኣይ ከዓኒ ክልተ እዚአን ጨቢጥና እቲኣ ማእኸለይቲ ምስ መጨረሻ ዘላ ኣጻብዕትና ጌርና እንታይ ንገድፋ? ንበይና እቲኣ ሰባባ ንገድፋ። ስለዚ እዚ ክልተ እዚ ዋርድ ዓን ነቢ ሰለላሁ ዐለይሂ ወሰለም። ከምዚ ጌርና ግን መብዛሕትኡ ሰብ ዝረአይ ከምዚ ጌርና ኣብ ብርክና ተሸሁድ ክንገብር ከለና፣ ኣትሕያቱ ክንኣስር እንከለና፣ ኣብ ኢድና ሓፍ ክነብል እንከለና ከምዚ ንገብር ሰባት፣ ሃዛ ለይሰ ሚነ ሱና። ሃዛ ለይሰ ሚነ ሱና። ሱና ኣይኮነን እዚ። ሱና ዝበሃል ክልተ እዩ ወሪዱ ዘሎ። ኣተሸሁድ ክንገብር እንከለና ሓደ ክደግሞ እየ፣ እዚአን ሰለስተ ራብዐይቲ ብሓደ ክንጭብጦ፣ ደሓር እንታይ ክንገድፍ? እዚኣ ሰባባ ክንገድፍ። ካልኣይ ዝወረደ ክልተ እዚአን ጨቢጥና እቲያ ማእኸለይቲ ምስቲያ መጨረሻ ኣጻብዕትና ኣላጊብና እንታይ ንገብር? ሰርክል ንሰርሕ። ሰርክል ሰሪሕና እንታይ ንገብር? እቲኣ ሰባባ ናትና ንገድፍ። ካብዚአን ወፃኢ ንገብሮ ኖርማል ከምዚ ንገብሮ እንታይ እዩ? ሃዛ ለይሰ ሚነ ሱና። ሃዛ ለይሰ ሚነ ሱና። ስለዚ እዚ ዓይነት እዚ ካብ ዝኾነ እቲ ዲቃ ሱና ሓደ ሓደ ሰብ ሜይቢ ሚኒንግ ኣይሂቦን ይኸውን። እንታይ እዮም ሶ ኤግዛጀሬትድ፣ እንታይ ኣብ ኣጻብዕቲ በፂሖም፣ እዚኣ ኣውፃያ፣ እዚኣ ኣውርዳ ዝብሉ እንታይ ከመይ ዝብል ዘረባታት ክመፅእ ይኸውን፣ ይኽእል ይኸውን። ወላኪን እቲኦም ዑለማ፣ እቲኦም ፉቃሃ በዚኦም ዝበልፁና። ንምንታይ? እቲ ሓዲስ ዝመፀ ዲቃ ስለ ዝርእይዎ፣ ሳይንቲስት ናይ ሓዲስ ስለ ዝኾኑ፣ ነቢ ዓለይሂ ሰላቱ ወሰላም ከመይ ገይሮም ሰጊዶም ኢሎም ኣብቲ ኣሓዲስ ሞር ዲቴይል ስለ ዝኸዱ፣ እዚ ዓይነት እዚ ክልተ ዋርድ ኣትሕያቱ ክንኣስር እንከለና ዝግበር ማለት እዩ። ወዳሕራይ ከማን እንታይ ክንርኢ ኢና? ነዓም፣ ፊ ተሸሁድ፣ ነዓም፣ ማ ሁወ ሰባበ ልኢሻራ? ሰበቡሁ ዚክሩላህ። ስለዚ እዚኣ ሰባባ ትበሃል። እንታይ እያ እዚኣ ኣጻብዕትና እዚኣ ሰባባ ትበሃል? ንምንታይ ሓደ ሓደ ሰብ ክጸርፍ እንከሎ የሱብ ልኢንሳን ሃከዛ ከርእየካ እየ ክንራኸብ ኢና ኢልካ ትጻረፎ። ወሊሃዛ ሱምየት ሰባባ፣ ያኒ ተሱብ ብኸምኡ ሰባባ። ካልእ እንታይ ቀውል ኣሎ? ሊኣነሃ ተዝኩሩላህ። ዚክሪ ክንገብር እንከለና፣ ሸሃዳ ክንገብር ከለና እንታይ ላኢላሃ ኢላላህ ክንብል ከለና እዚኣ ስለ ነውፅኣ፣ ወሊሃዛ ሱምየት ኤሽ? ኣሰባባ። እዚኣ ሰባባ እዚኣ ኣብ ተሸሁድ ብዙሓት ሓረካ ንርኢ። ሕጂ ኣብዚ ክንግደስ ኣለና። ንምንታይ? ኣብ ኣተሕያቱ ከለና ብዙሕ ሓረካት ኢና ንርኢ። ገሊኦም ብዘይ ምቁራጽ ይገብሩ፣ ገሊኦም ሓንሳብ ገይሮም የውርድዋ፣ ገሊኦም ኣብ ፍርቂ ይጅምሩ፣ ስጋብ መጨረሻ እንታይ ይገብሩ? ይኸዱ። እዚ ኩሉ እዚ ካብ ምንታይ እዩ? እዚ ሓረካ ናይ ኣጻብዕቲ መጀመርያ ፉቃሃ እክተለፉ ፊህ። ቃል ኢማም ሻፊዒ ረሒመሁላህ፣ ኣቡ ሓኒፋ ረሒመሁላህ፣ ኢድካ ኢሻራ እትገብረሉ ኣብ ነፊ ምስ ትበጽሕ እዩ ኢሎም። ኣብ ነፊ ምስ ትበጽሕ ኢሎም። ኣተሕያቱ ሊላሂ ወሰለዋቱ ወጠይባቱ፣ ነዓም። ሰላሙ ዓለይከ ኣዩሃ ነቢዩ ወረሕመቱላሂ ወበረካቱ። ኣሰላሙ ዓለይና ወዓላ ዒባድላሂ ሳሊሒን። ኣሽሃዱ ኣን ላ ምስ በልካ እቲኣ ኢድካ እንታይ ግበራ ኢሎም? ኣውጻያ። ወሃዛ ቀውል ኢማም ኣቡ ሓኒፋ። ላ ክትብል እንከለኻ ኣውጺኻ እንታይ ግበራ? ምለሳ። ወኢማም ሻፍዒ እንታይ ኢሎም? ኣብ ኢስባት፣ ኢስባት ክትበጽሕ እንከለኻ እንታይ ግበር? እቲ ኣጻብዕትኻ ሰባባ ናትካ ኣውጻያ ኢሎም። ማዕና ኣሽሃዱ ኣን ላ ኢላሃ ኢላላህ፣ ኢላላህ ምስ በልካ ዳሕራይ ስጋብ መጨረሻ ትበጽሕ ኢሻራ ግበረላ ኢሎም። ወኣልማሊክያ ኢማም ማሊክ እንታይ ኢሎም? ካብ ትጅምር ስጋብ ትውድእ ንየማንን ንጸጋምን እንዳገበርካ እንታይ ግበር? ሓረካ ግበረላ ኢሎም። ወዕንደ ኢማም ኣሕመድ ረሒመሁሙላህ እንታይ ኢሎም? ኣብቲ ዚክሩላህ ክኸውን እንከሎ እንታይ ግበር? ያኒ እስሙል ጀላላ ክኸውን እንከሎ ኣውጻያ ሓርካ ኢሎም። የቁሉ ሸኽ ኣልኣልባኒ ረሒመሁላህ፣ እዚ ኩሉ ቀውል እዚ ማዕ እሕትራም ኣልኣኢማ፣ ክብረት ንኣኢማ እንዳሃብና፣ ወላኪን ወጻኢ እዩ፣ ካብ ሱና ወጻኢ እዩ። እቲ ቀረባ ዝኾነ ንሱና መዓስ ኢሻራ ትገብር ሓዲስ ክመጻና እዩ፣ ክንሪኦ ኢና። ነቢ ዓለይሂ ሰላቱ ወሰላም ርእዮም ኢሉ እዚ ሰሓቢ፣ ካነ የሺሩ ብሰባበትሂ ዕንደ ዱዓ። ዱዓ ክገብሩ ከለዉ ኣብ ተሸሁድ ሽዑ እዮም እንታይ ዝገብሩ ነይሮም? ኢዶም እዚኣ ሰባባ የንቀሳቕሱ ነይሮም። ዕንደ ዱዓ፣ ዱዓ ኣብ ኣተሸሁድ፣ ኣብ ኣተሕያቱ ኣበይናይ መውቅዕ ኣሎ ዱዓ ክንሪኦ ኢና። እዚ እቲ ኣቅረብ ሊሱና እዩ። እቲ ኣቅረብ ሊሱና እዩ። የቁሉ ሸይኽ መሐመድ ሳልሕ ኣልዑሰይሚን ረሒመሁላህ፣ واختلف الفقهاء المتأخرون في معنى كلمة ذكر الله، المعنى عند ذكر لفظ الجلالة. وعلى هذا فإذا قلت التحيات لله تشير، السلام عليك أيها النبي ورحمة الله تشير، السلام علينا وعلى عباد الله تشير، أشهد أن لا إله إلا الله تشير. هذا أربع مرات في التشهد الأول. اللهم صل خمس، لأن اللهم صل الله، اللهم بارك ست. እዚ ለፍዝ ልጀላላ ዘለዎ ተሓርክ ዝበልዎ ኢማም ኣሕመድ ኣብዚ የንቀሳቕስ ማለት እዩ። እዚ ናይ ኣኢማ። وقيل المراد بذكر الله الذكر الخاص وهو لا إله إلا الله، وعلى هذا فلا يشير إلا مرة واحدة، وذلك عندما يقول أشهد أن لا إله إلا الله. هذا اختلاف الفقهاء. መዓስ ኢኻ ትገብር እቲ ተንቀሳቕሶ እቲ ኣተሸሁድ ክንገብር እንከለና اختلفوا فيه العلماء። እንታይ ኢልና? እቲ ኣቕረብ ዝኾነ ኣተሕያቱ ክንገብር እንከለና፣ እቲ ዱዓ ክንገብር እንከለና ሽዑ ምንቅስቃስ ኣለና፣ ክነንቀሳቕሶ ኣለና። ክነንቀሳቕሶ ኣለና ኣብቲ ዱዓ ዝግበር። ولكن السنة، يقول الشيخ محمد صالح العثيمين رحمه الله، ولكن السنة دلت على أنه يشير بها عند الدعاء. ኣብ ዱዓ ክኸውን እንከሎ እንታይ ክገብር ኣለዎ? ከንቀሳቕስ ኣለዎ። እዚኣ እንታይ እታ ሰባባ ናቱ ኣብ ኣተሕያቱ ክኣስር እንከሎ يحركها يدعو بها. وقد ورد في الحديث نفي التحريك وإثبات التحريك والجمع بينهما سهل. فنفي التحريك يراد به التحريك الدائم، وإثبات التحريك يراد به التحريك عند الدعاء. وكلما دعوت حركت إشارة إلى علو المدعو سبحانه وتعالى. ዱዓ ክትገብር እንከለኻ ኣብ ኣተሕያቱ ሽዑ እንታይ ግበር? እቲኣ ሰባባ ናትካ ኣንቀሳቕሳ። ከመይ ጌርካ ኢኻ ተንቀሳቕሳ? ገለ ገለ ሰብ ላዕሊ ታሕቲ ይገብር ከምዚ፣ ገለ ንየማን ንጸጋም ይገብር። ከመይ እቲ ምንቅስቓስ? ያዕኒ እዚኣ ካብ ሸኽ ኣቡ ኢስሓቅ ኣልሕወይኒ፣ ሓፊዘሁላህ፣ ረቢ ዕምርን ጥዕናን ይሃቦም። ሸኽ ኣብ ዕድመን ኣብ ዓቢን ኣብ ሕማምን ኣለዉ። ሸኽ ኣቡ ኢስሓቅ ሓፊዘሁላህ እንታይ ኢሎም? ንሸኽ ኣልኣልባኒ ምስ ረኸብክዎ ሲ ኢሎም፣ ሸኽ ኣልኣልባኒ ጥቕኦም ሰጊደ ኢሎም። ሸኽ ኣቡ ኢስሓቅ ምስ ሸኽ ኣልኣልባኒ ረሒመሁላህ ጥቕኡ ሰጊደ ኢሎም ምስ ሸኽ። ዳሕራይ ምስ ሰገድና ኣነ ኢሎም ኣቡ ኢስሓቅ ይሕርክ ነይረ፣ ከምዚ ገይረ ኣተሕያቱ ክገብር እንከለኹ ኢለ። ንምንታይ? كان النبي صلى الله عليه وسلم يحركها፣ እታ ሓዲስ ዘላ يحركها። ስለዚ እቲ ፋህሚ ናተይ ዝነበረ ምሕራክ ምንቅስቓስ እዩ። ስለዚ ከምዚ ገይረ ሰጊደ ኢሎም። ዳሕራይ ሰላሙ ዓለይኩም ምስ በልና ኢሎም ሸኽ ኣልኣልባኒ ረሒመሁላህ፣ ዕልሚ ዘለዎ ሰብ ኩሉ ግዜ ኣደብ ኣለዎ። ኩሉ ግዜ ዘይፈልጥ ሰብ እዩ እንታይ ዝገብር? ጥብሉቕ ዝብል፣ ኣብ ዘይቦትኡ ዝኣቱ። ወላኪን ዓልም ከለዉ ሸኽ ኣልኣልባኒ ረሒመሁላህ ንኣቢ ኢስሓቅ እንታይ ይብልዎ ኣለዉ? ርእየካ ኣተሕያቱ ክትኣስር እንከለኻሲ፣ ክትቐርእ እንከለኻ ኢድካ ከምዚ ተብሎ ኔርካ፣ እንታይ ደሊልካ? ብንስባ ኣቢ ኢስሓቅ ተምሃራይ ናይ መን እዩ? ናይ ሸኽ ኣልኣልባኒ ረሒመሁላህ። ግን ሕቶ ናይ ሸኽ ኣልኣልባኒ መዓ ኩሉ ኣደብ፣ ንምንታይ ከምዚ ትገብር ወይ ንምንታይ ኣይበልዎን። እዚኣ ትገብራ ዘለኻሲ እንታይ እያ ደሊልካ ኢሎም ዝሓተትዎ፣ ሸኽ ኣቢ ኢስሓቅ እንታይ ኢልዎም? ሓዲስ ማዕሩፍ፣ ነቢ ዓለይሂ ሰላቱ ወሰላም كان إيش يحركها عند الدعاء ስለ ዝተባህለት፣ ከምዚ ገይረ ኸዓ ተሕሪክ ይገብር ኢሎሞ ኣቢ ኢስሓቅ ሓፊዘሁላህ። ሸኽ ኣልኣልባኒ እንታይ ኢሎሞ ሽዑ? እሞ ኢሎም፣ እዚ ደኣ እሞ ተሕሪክ ድዩ ዝበሃል ወይስ ረፍዕ ወልኸፍድ እዩ ኢሎሞ። ሸኽ ኣልኣልባኒ ረእይ እቲ ፍቅህ ናቶም፣ እቲ ኣብ መዳ ኣበይ ከይዶም እቲ ፍቅህ ናቶም፣ እዚ ደኣ እሞኒ ላዕልን ታሕትን ምባል እዩ እምበር ምንቅስቃስ እኮ ኣይኮነን ኢሎሞ። ደሓር ኣቢ ኢስሓቅ تفاجأت ኢሎም። እዚ ዓይነት እዚ ኣንደርስታንዲንግ ሲ ወላ ኣይገበርኩን ኢሎም። ንምንታይ ምንቅስቃስ ዝበሃል ኢሎም ሸኽ ኣልኣልባኒ ረሒመሁላህ። ምንቅስቃስ ዝበሃል ያዕኒ ሓረካ ቢዱን ኤሽ፣ ከምዚ ያዕኒ ንእሽተይ፣ እዚ ምንቅስቃስ ዝበሃል። ከምዚ እንድሕር ጌርካ ግን እንታይ ዝበሃል? ረፍዕ ወልኸፍድ እዩ እዚ። هذا الشيخ الألباني رحمه الله። ስለዚ يحركها እቲ ፋህም ናይ ሸኽ ኣልኣልባኒ ዝወስድ ሰብ፣ ኣቕረብ ንሱና ዝወስድ ሰብ፣ ሸኽ ኣልኣልባኒ መዳ ናይ ሱና ሲሪየስ ናቶም ላይፍ ዝፈልጥ ሰብ፣ ኖ ዳውት ናይ ሸኽ ኣልኣልባኒ ቀውል ይወስድ ኣብዚ መስኣላ እዚ። ስለዚ ከምዚ ከይኮነ እቲ ተሕሪክ እንታይ ክኸውን ኣለዎ? ቀስ ጌርካ ከተንቀሳቕስ፣ ቀስ ጌርካ ላዕሊ ታሕቲ ዘይኮነ ማለት እዩ። يحركها والتحريك ኢሎም ሸኽ ኣልኣልባኒ እንታይ እዩ? ምንቅስቃስ እዩ እምበር ላዕሊ ታሕቲ ኣይኮነን። وهذا شيخ رحمه الله ፋህሚ ናቶም እዩ። ከም ዝበልክዎ ናይ ሸኽ ኣልኣልባኒ እቲ ሓዲስ ናቶም፣ እቲ ፋህሚ ናቶም ኣብ ፍቅህ ሓዲስ ላዕሊ ደረጃ ስለ ዝነበሩ ናቶም ንወስድ። ኣብዚ ከነንቀሳቕሶ እንከለና፣ ኣብ ኣተሸሁድ ክንገብር እንከለና፣ መዓስ ነንቀሳቕሶ? ኣብ ዱዓ፣ ኣብ ኣተሕያቱ። ሕጂ እቲ ዱዓ ክንሪኦ ኢና። ቅድሚ ብኡ ምኻደይ፣ ኣተሕያቱ፣ ኣተሸሁድ ኣብዚ ወሳኢል ልእዕላም፣ እዚ ሶሻል ሚድያ ማለት እየ፣ እንታይ ንርኢ? ብዙሕ ግዜ ዝስደድ፣ ኣተሕያቱ ሲ ረሱል ሰለላሁ ዐለይሂ ወሰለም ምዕራጅ ምስ ከዱ፣ ሲድረቱል ሙንተሃ ምስ በጽሑ፣ ኮፍ ኢሎም፣ ዳሕራይ ሰጅዳ ገይሮም፣ ዳሕራይ ንረቢ ስብሓንሁ ወተዓላ ኮንቨርሴሽን ዝገበርዎ between ረሱል ሰለላሁ ዐለይሂ ወሰለም and ረሱል ሰለላሁ ዐለይሂ ወሰለም ዝኾነ፣ እዚ ኸኣ እዩ ኣተሕያቱ ተባሂሉ ኣብ ሰላትና እንገብሮ ኢሉ። እቲ ሰብ ማዕሩፍ ዕንደ ዓመተ ናስ፣ ብዙሕ ግዜ ትቀባበለሉ፣ ኣብ ሜሴጅ ይኹን ኣብ ካልእ ይኹን፣ ከምዚ ብዙሕ ሰብ ዝፈልጦ እዩ። እዚ ቂሳ እዚ ንኩሉ ሰብ ይፈልጦ እዩ። ወላኪን እዚ ቂሳ እዚ ለይሰ ለሁ ኣስል፣ ኣስል የብሉን እዚ ቂሳ እዚ። እዚ ኣብ ምዕራጅ ከይዶም እዮም ነቢ ዓለይሂ ሰላቱ ወሰላም ኣተሕያቱ ዝበሉ ዝብል ቂሳ፣ ሃዛ ለይሰ ዋሪድ ዓን ነቢ ሰለላሁ ዐለይሂ ወሰለም። سئلت لجنة الدائمة علماء، لجنة دائم علماء الكبار ተሓቲቶም እንታይ ኢሎም? እዚ ቂሳ እዚ ኣብ ምዕራጅ እንታይ እዩ? ዋርድ ኣይኮነን። ዋርድ እንታይ እዩ? حديث في الصحيحين وغيرهما، حديث ابن مسعود رضي الله عنه. حديث ابن مسعود እንታይ ይብሉና? كان النبي صلى الله عليه وسلم يعلمنا كما يعلمنا الآية من كتاب الله، فعلمنا كيف نقرأ في الصلاة التشهد. فقال ابن مسعود، ابن مسعود እዚኣ ዝበለጸት ሓዲስ ኣብ ተሸሁድ ዝመጸት ሓዲስ እብን መስዑድ እንታይ ኢሎምና? التحيات لله والصلوات والطيبات، السلام عليك أيها النبي ورحمة الله وبركاته إلى آخره. هذا أصح الحديث جاء عن ابن مسعود رضي الله عنه. ካልእ እውን መጺኡ ኣሎ፣ እብኒ ዓባስ التحيات المباركات ዝብል፣ ولكن أصح الحديث ዝመጸ ሓዲስ መን እዩ? ሓዲስ እብኒ መስዑድ እዩ። ስለዚ ነቢ ዓለይሂ ሰላቱ ወሰላም ምሂሮሞም እዮም፣ ምሂሮሞም እዮም ከምዚ በሉ ኢሎም። ደሓር እንታይ ኢሎሞም? ደሓር ከኣኒ السلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين، السلام علينا وعلى عباد الله الصالحين ምስ በልኩም ኢሎም ነቢ ዓለይሂ ሰላቱ ወሰላም፣ إذا فعلتم ذلك أو إذا قلتم ذلك كأنكم سلمتم يعني صالحين في الأرض وصالحين في السماء. كأنكم ሰላም ዝበልኩም ኢኹም ንመንን? ንኣርዲ ዘለዉ ሰባትን ነቲኦም ሳሊሒን ኣብ ሰማይ ዘለዉ። እንታይ እንድሕር ኢልና? السلام علينا وعلى عباد الله الصالحين. وعلى عباد الله الصالحين هم عباد الله الصالحين في الإنس، عباد الله الصالحين في السماء والملائكة. إذن እንተ ደኣ ከምዚ ኢልኩም ሲ ኢሎም ነቢ ዓለይሂ ሰላቱ ወሰላም፣ ኩሉ እንታይ ዝገበርኩሞ እዩ? ከም ዘጠቓለልኩም እዩ ኢሎም ነቢ ዓለይሂ ሰላቱ ወሰላም። ካልእ እንታይ ርእየና እዚ? ነቢ ዓለይሂ ሰላቱ ወሰላም ይምህርዎም ነይሮም። ካልእ ከ እንታይ ኣሎ ደሊል? ነቢ ዓለይሂ ሰላቱ ወሰላም እንታይ ኢሎም? ምስ ወዳእኩም ኢሎም፣ فاختر دعاء ما شئت، فاختر دعاء ما شئتم. ተሕያቱ ምስ ወዳእኩም፣ ምስ ወዳእና እንታይ ንብል? إنك حميد مجيد ምስ በልካ من السنة እንታይ ክትገብር? ዱዓ ክትገብር። ዱዓ ግበሩ ኢሎም ነቢ ዓለይሂ ሰላቱ ወሰላም። تعوذوا من أربع ኢሎም። اللهم إني أعوذ بك من عذاب جهنم، وأعوذ بك من عذاب القبر، وأعوذ بك من فتنة المحيا والممات، وأعوذ بك من فتنة المسيح الدجال. እዚኤን ካብቲ ፓርት ናይ ሰላት ይርእይዎ ነይሮም ሰሓባ። ፓርት ናይ ሰላት ይርእይዎ ነይሮም። ሰላት ምስ ወዳእና ኣተሕያቱ ካብዚ ኣርባዕተ ነገር ክንዕወዝ ኣለና። ሓደ ታቢዒን ሲ ወዱ ክሰግድ ምስ ረኣይዎ ኣሰላሙ ዓለይኩም ምስ በሉ፣ ኣዝኑ ጣኡስ ወይ ካልእ ታቢዒን እንታይ ኢሎሞ? ኣንታ ወደይ ኢሎም፣ ዱዓ ዶ ጌርካ ኣብ ሰላትካ? እስኪ በዜን ኣርባዕተ ዱዓ ነቢ ዓለይሂ ሰላቱ ወሰላም ዝበሉና ሲ ጌርካ ዶ ኢሎም ሓቲቶሞም። ደሓር ወዶም እንታይ ኢልዎም? ላ ኢልዎም። እንታይ ኢሎሞ? أعد الصلاة፣ ሰላትካ ካልኣይ ድገሞ ኢሎሞ። እዚ ጉዳይ ሲሪየስ እዩ ማለት እዩ። ሰሓባ كان يرون هذا الدعاء إيش؟ Part من الصلاة። ስለዚ إنك حميد مجيد ምስ በልና እንታይ ክንገብር ኣለና? ክንሓፍዘን ይግብኣና። اللهم إني أعوذ بك من عذاب جهنم، وأعوذ بك من عذاب القبر، وأعوذ بك من فتنة محيا وممات، وأعوذ بك من فتنة المسيح الدجال። እዚኤን ኣርባዕተ እዚኤን ኣብ ሰላትና ሱና ይኹን ፈርድ ይኹን እንታይ ክንገብር ኣለና? ዱዓ እዚ ክንገብሮ ኣለና። ስለዚ ነቢ ዓለይሂ ሰላቱ ወሰላም እንታይ ኢሎም? ድሕሪ ምስ ወዳእኻ ዱዓ ዝበለካ፣ ዝደስ ዝበለካ ግበር። ደስ ዝበለካ ምረጽ ኢሎም። ስለዚ እዚ ኩሉ እዚ ኣሓዲስ እንታይ የርእየና ኣሎ? ነቢ ዓለይሂ ሰላቱ ወሰላም ካነ ዩዓሊሙሁም፣ ዩዓሊሙሁም። ወላኪን እዚ ቂሳ እዚ እንታይ እዩ? ለይሰ ለሁ ዋርድ ይብሉ ዑለማ ለጅነት ዳኢማ። እዚ ቂሳ እዚ ኣብ ምዕራጅ ከይዶም ነቢ ዓለይሂ ሰላቱ ወሰላም ዝብል ቂሳ ናይ ኣተሕያቱ እንታይ እዩ? ዋርድ ኣይኮነን ይብሉ ዑለማ ለጅነት ዳኢማ። ነዓም። ስለዚ እቲ ምንቅስቃስ ናይ ተሸሁድ እቲ ሰባባ መዓስ እዩ ዝኸውን ኢልና ከምዚ ዝረኣናዮ፣ ነዓም። وعلى هذا فنقول التحيات لله ما فيها إشارة። ስለዚ ክንሪኦ ኢና ሕጂ ሓደ ብሓደ ክንከይድ ኢና። ሓደ ብሓደ التحيات لله ሕጂ ከነውፅኣ ኢና። ከምዚኣ ጌርና ወይ ከምዚ ክንገብር ኢና ወይ ከዓ ከምዚኣ ክልቲኤን፣ ካብ ክልቲኤን ሓዲኤን ዋርድ ዓን ነቢ ሰለላሁ ዐለይሂ ወሰለም። ስለዚ ኣተሕያቱ ምስ በልና ኢድና ከምዚ ምስ ገበርና መዓስ ከነንቀሳቕስ ኢና? التحيات لله እንታይ እዩ? ኢሻራ የብሉን። ንምንታይ? ዱዓ ኣይኮነን። التحيات لله ما فيها إشارة። السلام عليك أيها النبي فيها إشارة، لأن السلام خبر بمعنى الدعاء። السلام عليك أيها النبي هذا ዱዓ እዩ። ነቢ ዓለይሂ ሰላቱ ወሰላም ሰላሙ ዓለይካ፣ ሰላት ዓለ ነቢ ዱዓ እዩ። ነቢ ዓለይሂ ሰላቱ ወሰላም እንታይ ማለት እዩ? ብማዕና ኣላህ ስብሓነሁ ወተዓላ ሲ ንረሱል ሰለላሁ ዐለይሂ ወሰለም እንታይ ግበሮም? ዘክሮም፣ መጅዶም፣ ኣብ መለኢል ኣዕላ ኢልካ በቲ ተግባሮም፣ በቲ ዝገበርዎ ጻዕሪ፣ በቲ ዝገበርዎ ኣብ ህይወቶም ዘመሓላለፍዎ፣ በቲ ጠባዮም፣ በቲ ሽግር ዘሕለፍዎ፣ በቲ ዳዕዋ ዝገበሩልና፣ በቲ ሂዳያ ካብ ኣላህ ስብሓነሁ ወተዓላ ዝሃቡና ኢልካሲ ብጽቡቕ ሽም ክምጎሱ ኣብ መለኢል ኣዕላ اللهم صل على سيدنا محمد ማለት። السلام عليك أيها النبي فيها إشارة لأن السلام خبر بمعنى الدعاء. السلام علينا فيها إشارة. السلام علينا أيضا فيها إشارة. እንታይ ትገብር? ተንቀሳቕሳ። اللهم صل على محمد فيها إشارة. ነቢ ዓለይሂ ሰላቱ ሰላም ከም ዝበልናዮ اللهم صل على محمد ዱዓ እዩ፣ ኢሻራ ትገብር። أعوذ بالله من عذاب جهنم እንታይ ትገብር? ኢሻራ ትገብር፣ ተንቀሳቕስ። أعوذ من عذاب جهنم ومن عذاب القبر ኢሻራ ትገብር። ومن فتنة محيا وممات ኢሻራ ትገብር። ومن فتنة مسيح الدجال ኢሻራ ትገብር። وكل ما دعوت تشير إشارة إلى علو من تدعوه سبحانه وتعالى، وهذا أقرب إلى السنة. ዱዓ ክንገብር ከለና በቲ ኢድና እንታይ ንገብር ኣለና? ንረቢ ስብሓንሁ ወተዓላ በቲ ንህቦ ዘለና ዱዓ ተዕዚም፣ ክብረት ይግብኣና፣ ይግብኣካ ኢልና ንረቢ ስብሓንሁ ወተዓላ እንታይ ንገብር? ነብጽሕ። ስለዚ ኺላፍ ከም ዘሎ ኮይኑ እቲ ኣቕረብ ንሱና ኢልና ንወስዶ። ካልኣይ ብሕጽር ከምጽኦ ክልተ ዓይነት እዩ ኢልና ከምዚ ጌርና ክልቲኤን ሓንቲ ሰባባ ጥራሕ ንገድፋ። ከምዚኣ ጌርና ኣብ ምንታይ ኢሻራ ንገብር? ኣብቲ ዱዓ ጥራሕ፣ ዱዓ ጥራሕ ኢሻራ ንገብር። ኢሻራ ክንገብር ከለና according to ሸኽ ኣልኣልባኒ ረሒመሁላህ፣ ፍቅህ ናይ ሸኽ ኣልኣልባኒ ኣዐሪኻ ሓደ ሓደ ግዜ ሱብሓነላህ፣ I don't know፣ ኣነ I feel I get bothered። እንታይ ይኸውን? ገሊኦም ያዕኒ የንቀሳቕስዎ፣ ያዕኒ የማን ጸጋም ላዕሊ ሓደ ይብለኒ፣ ያኺ እስኻትኩም ኣህሊ ሱና ኢሉ ሓደ ካብዚኦም ያዕኒ ተሰውፍ ኣብ ህንዲ ድዩ ወላ ፓኪስታን እዚኣ ተዓሊሙ ይኸይዱ ከም ምስ በሎ ረቢሽዎ፣ ምስ ጽልኢ ከኣ ስለ ዘለዎም ኣምጺኡ እንዳሰገዶ ከሎ ኣምጺኡ እዚኣ ኣጻብዕቱ ቆሪጽዋ፣ ያዕኒ ቆሪጽዋ። ሓደ ግዜ ያዕኒ ሓደ ሓደ ግዜ እንታይ ይገብር? ያዕኒ ሰብ ይሸውሽር። مع احترام الآراء، ولكن فقه الشيخ الألباني፣ فقه الشيخ الألباني እቲ ምንቅስቃስ እንታይ ኢልዎ? ምንቅስቃስ ያዕኒ ምንቅስቃስ ንእሽተይ። هذا تسمى إيش؟ حركة، ليس هكذا. هكذا يسمى إيش؟ هكذا يسمى الرفع والخفض، رفع والخفض. أنما حركة إيش؟ يحرك، حركة يحرك. ሕቶ ኣለና? ናዓም። ስለዚ ኣብ ዱዓ ሓረካ ንገብር። እቲን ዱዓ ዝበልናየን እንታይ እየን ኢልና? التحيات لله والصلوات። نعم، التحيات لله ما فيها إشارة ኢልና። السلام عليك أيها النبي ኢሻራ ኣለዋ። السلام عليك أيها النبي ኢሻራ ኣለዋ። لأن السلام عليك እንታይ እዩ? ዱዓ እዩ። لأن طلب الدعاء። السلام علينا فيها إشارة። السلام علينا ክንብል እንከለና እንታይ ኣላታ? ኢሻራ ኣላታ። نعم። ደሓር السلام اللهم صل على محمد فيها إشارة። اللهم صل على محمد فيها إشارة። ዳሕራይ أعوذ بالله من عذاب جهنم فيها إشارة። ዳሕራይ أعوذ بالله من عذاب القبر فيها إشارة። كذلك أعوذ بك من فتنة محيا وممات فيها إشارة። وأخيرا إيش؟ نعوذ بك من فتنة المسيح الدجال فيها إشارة። ስለዚ ከምዚ ጌርና ኣብ ሰላትና ነንቀሳቕሶ። نعم። ናብ التحيات معنا ክንኣቱ ኢና ሕጂ። ቅድሚኡ ሕቶ እንተለና إن شاء الله፣ أي سؤال? ኣብ ምንቅስቓስ ሓረካ ናይ ኣሳብዕ ኣብ ተሸሁድ إن شاء الله ተረዲእና ኣሎ ማለት እዩ። لماذا نعمل؟ نعم، ነቢ عليه الصلاة والسلام كان يدعو بها። እዚ ክብረት ኣብ ዱዓ ክትገብር እንከለኻ፣ ዱዓ ሓደ ሓደ ግዜ ኢድካ ጌርካ ወይ ልብኻ እንታይ ኮንካ ተዋዱዕ ጌርካ ክብረት ንረቢ سبحانه وتعالى ኢልካ ትገብሮ። ሓደ ሓደ ግዜ ኣብ ደይ ሰላት ከለና ካብቲ ዝፍቶ እንታይ እዩ? ሓደ ኢድካ ሓፍ ከተብል፣ ኢድካ ሓፍ ኣቢልካ እንታይ ዱዓ ክትገብር። ኣብ ሰላት ከለና ግን ነቢ عليه الصلاة والسلام ዝገበርዎ ኢዶም ምንቅስቓስ፣ እቲኣ ኢድ ምንቅስቓስ تعظيم ዱዓ፣ ነቲ ዱዓ ንገብረሉ ዘለና፣ ነቲ ዱዓ ንገብረሉ ዘለና ኣላህ سبحانه وتعالى ክብረት ንዕኡ። Or more than that ነቢ عليه الصلاة والسلام ስለ ዝገበርዎ፣ ነቢ عليه الصلاة والسلام ስለ ዝገበርዎ كان يدعو፣ ነቢ عليه الصلاة والسلام ዱዓ ክገብሩ ከለዉ የንቀሳቕስዋ ነይሮም፣ ኢዶም የንቀሳቕስዋ ነይሮም። نعم። ብምቕጻል التحيات لله ክንብል እንከለና እንታይ ማለት እዩ? እዚ ሕጂ ዕልሚ ምስ ተማሃርካ እትገብሮ ሰላትካ ኩሉ ግዜ እንታይ እዩ? እቲ ዝድለይ እንታይ እዩ? حضور القلوب እዩ። እቲ ንገብሮ ዘለና ክንፈልጦ ንኽእል ኣለና። ከምዚ ዓዳይ ክኾነ የብሉን። እቲ ንገብሮ ስራሕ ክንፈልጥ ኣለና። እቲ ንብሎ ኣብ ሰላት ክንፈልጦ ክንክእል ኣለና። እንተ ደኣ ፈሊጥናዮ እንታይ ንኸውን ኣለና? ልብና ሓድር ይኾነና እሞ እቲ ልቢ ሓድር ምስ ዝኸውን ከኣ هذا هو لب العبادة። ዒባዳ ዝድለይ እንታይ እዩ? እቲ ትገብሮ ዘለኻ ክትፈልጥ ትኽእል ኣለካ። እጥሚናን ኣሎ። እቲ ትገብሮ ዘለኻ ትፈልጥ ኣለኻ። ሱና ትኽተል ኣለኻ። ናይ ነቢ عليه الصلاة والسلام ዝገብርዎ እንዳዘከርካ እንታይ ኢሎም፣ እንታይ ማዕና። ስለዚ እቲኦም ዑለማ እንታይ እዮም? እሳቶም እዮም ስለ ዝፈልጥዎ እንታይ ይገብርዎ? ኣብ ኣክሽን ይገብርዎ። እቲ ሰላት ናቶም ከኣ እንታይ ይኸውን? ኹሹዕ ዘለዎ፣ ሩሕ ዘለዎ ሰላት ትሰግድ ማለት እዩ። ሩሕ ዘለዎ ሰላት ትሰግድ። التحيات لله، التحيات جمع تحية، والتحية هي التعظيم። ሰላምታ ንረቢ سبحانه وتعالى ይገባኣካ። ሰላምታ ክንብል እንከለና ብዙሕ ሰላምታ ኣለና። ከመይ ትብል፣ ሃይ ትብል፣ ክቡር ኣቦ ትብል፣ ክብርቲ ኣደ ትብል፣ ዝግብኦ ሰላምታ ኣሎ። ገለገለ ሰላምታታት ካብ ገለ ሰላምታታት ዝዓበየ ኣሎ። ክቡር ናይ ሃገረ ፉላን ፉላን ሰላምታ፣ نعم፣ ክቡር ናይ ብላ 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 ይብል ምሽ። ድሓር እቲ ፕረዚደንት ይመጽእ፣ ሽም ብዘይምጽዋዕ ሰላምታ ተገይርሉ ይሓልፍ። ሕጂ እዚ ነቲ ሰላምታ ንፕረዚደንት ዝግባእ ማለት እዩ። ሰላምታ ክትቦ ከለኻ ነቲ ጎረቤትካ ጥዑይ ሰብኣይ ዓቢ ደዕበየካ ገለ ኣቦይ እከለ ኢልካ ዝህቦ ንዕኡ ፍሉይ ሰላምታ ኣሎ። ولكن ንረቢ سبحانه وتعالى ዝወሃብ ሰላምታ ዝዓበየ እዩ፣ ዝኸበረ እዩ። ንምንታይ? ጎይታና ዝሃበና፣ ዕምሪ ዝሃበና፣ ዓፍያ ዝሃበና፣ ጥዕና ዝሃበና፣ ደቂ ዝሃበና፣ ገዛ ዝሃበና፣ እንታይ እሞ፣ وإن تعدوا نعمة الله لا تحصوها። Uncounted ዝኾነ፣ infinity ዝኾነ ኒዕማ ዝሃበና፣ ነዚ ሰላምታ ከዓኒ እንታይ እዩ? يعني ዝዓበየ ማለት እዩ። እቲ ዝዓበየ። ስለዚ هذا تعظيم، فكل لفظ يدل على التعظيم فهو تحية። እዚ ኩሉ ንኽብሪ ዘመልክት ነገር ከም ዝበልክዎ ኩሉ እንታይ እዩ? ተሕያ እዩ። ከም ዝበልክዎ፣ ሓደ ሓደ ሰብ ከማን ሰላምታ ትኸልኦ፣ ንምንታይ? ስለ ትጸልኦ። ምሽ ዘሎ እዩ። ሓደ ሓደ ሰብ እንድሕር ጸሊእካዮ፣ ሰላም ከማን ኣይትብሎን። ስለዚ እቲ ሰላምታስ እንታይ እዩ? ናይ ክብረት ምልክት እዩ። ነቲ ክብሮ ኢኻ ሰላም ትብሎ። በዝበልናዮ ንዓቢ ሰብኣይ ፍሉይ ሰላምታ ኣለካ፣ ነቦኻ ፍሉይ ሰላምታ ኣለካ፣ ንዕሩኽትኻ ፍሉይ ሰላምታ ኣለካ። ከም ዝበልክዎ ንሃገር ዝመርሕ ሰብ ፍሉይ ሰላምታ ኣለዎ። ልዕሊ እዚ ኩሉ ግን ሰላምታ ዝዓበየ ክብረት ዝግብኦ ኣላህ ስብሓነሁ ወተዓላ፣ ኣተሕያቱ ሊላህ ሙጥለቕ፣ ሙጥለቕ ንኹሉ ዘጠቓለለ ጎይታና ኣላህ ስብሓነሁ ወተዓላ። ኩሉ ነውዕ ምን ኣንዋዕ ኣተሕያት ፈሁወ ሊላህ። ነዓም። ወላ ኣሓድ ዩሓዪ ዓለል ኢጥላቕ ኢላ ሊላህ። ብሙሉኡ ኣጠቓሊሉ ዝግብኦ ሰላምታ ብጀካ ረቢ ካልእ የለን። ከም ዝበልክዎ ኩሉ ደደራጅኡ ትህቦ ትኸውን፣ ግን ኩሉ ኣጠቓሊሉ ሓደ ዝወስዶ ብጀካ ረቢ ስብሓነሁ ወተዓላ ካልእ የለን። ንዕኡ ዝግባእ እቲ ዝዓበየ ሰላምታ ሊላሂ ስብሓነሁ ወተዓላ። ወሊዛሊክ ኣተሕያቱ ሊላህ። ወለው ቁልቱ መተለን ለከ ተሕያቲ ኣው ለከ ተሕያቲ ኣው መዓ ፈላ ባእስ፣ ለከ ተሕያቲ ሰላምታ ክትብል ንሰብ ሽግር የብሉን። ነዓም። የቁሉ ላሁ ዐዘ ወጀል ወኢዛ ሑይቱም ቢተሕየትን ፈሐዩ ቢኣሕሰነ ሚንሃ ኣው ሩዱሃ፣ ኣው ሩዱሃ ኢነ ላሀ ካነ ዐላ ኩሊ ሸይእን ሐሲባ። ወኢዛ ሑይቱም ቢተሕየትን ፈሐዩ ቢኣሕሰነ ሚንሃ ኣው ሩዱሃ። ኣላህ ስብሓነሁ ወተዓላ ሓንቲ ፖዚሽን፣ ሓንቲ ፖይንት ኣብ ሱና፣ ሱና ትቕድም ካብ ፈርድ፣ ሱና ትቕድም ካብ ፈርድ። እሳ ኸዓ እንታይ እያ? ኣሰላሙ ዓለይኩም እያ። ኣሰላሙ ዓለይኩም ክትብሎ ንሰብ ሱና እዩ። ወዓለይኩም ሰላም ግን ፈርድ እዩ። ላዝም ትምልሰሉ። ክትምልሰሉ እንከለኻ ከማነይ ኣቐል ሸይ እቲኣ ዝበለካ ካብኣ ንታሕቲ ከይትምልሰሉ። ያኒ እዛ ካልኩሌሽን ከተድልየና ሕፈዝዋ። ሓደ ሰብ መጺኡ፣ ስዒድ፣ ኣሰላሙ ዓለይኩም ወረሕመቱላሂ እንተ ደኣ ኢሉካ፣ ወዓለይኩም ሰላም እንተ ደኣ ኢልካዮ፣ ሮንግ። ኣቀል፣ የቁሉ ላሁ ዐዘ ወጀል፣ ወኢዛ ሑይቱም ቢተሕየትን ፈሐዩ ቢኣሕሰነ ሚንሃ ኣው ሩዱሃ። ቢኣሕሰነ ሚንሃ እንታይ እያ? ሰላሙ ዓለይኩም ኢሉካ፣ ሰላሙ ዓለይኩም ወረሕመቱላህ። ሶ እቲኣ ሚስሊሃ እንታይ እያ? ወዓለይኩም ሰላም ወረሕመቱላህ። ኣው ኣፍደለ ሚንሃ ወዓለይኩም ሰላም ወረሕመቱላሂ ወበረካቱ። እዚኣ እታ ሃይ ለቨል እያ። እቲኣ ሚኒመም ናይ ግድን ክትኸውን ዘለዋ፣ ኣሰላሙ ዓለይኩም ወረሕመቱላህ እንተ ደኣ ኢሉካ፣ ወዓለይኩም ሰላም ወረሕመቱላህ። እዚኣ ማች ትገብር ማለት እዩ። ኣሰላሙ ዓለይኩም ወረሕመቱላሂ ወበረካቱ፣ ኣሰላሙ ዓለይኩም ወረሕመቱላህ እንተ ደኣ ኢሉካ ግን፣ ወዓለይኩም ሰላም ክትብሎ ሮንግ። ስለዚ ሓደ ሰብ ኣሰላሙ ዓለይኩም ወረሕመቱላሂ ወበረካቱ እንተ ደኣ ኢሉና፣ እንታይ ክንብል ኣለና? ወዓለይኩም ሰላም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላህ ሮንግ። ስለዚ የቁሉ ላሁ ዐዘ ወጀል ወኢዛ ሑይቱም ቢተሕየትን ፈሐዩ ቢኣሕሰነ ሚንሃ ኣው ሩዱሃ። ወይ እቲኣ ሚኒመም ኪዱ ከምቲኣ እሱ ዝበላ፣ ወይ ከኣ ካብኣ ትበልጽ እንታይ ግበርዎ? መልስሉ። ስለዚ ሰላሙ ዓለይኩም ወረሕመቱላሂ ወበረካቱ፣ ወዓለይኩም ሰላም ወረሕመቱላሂ ወበረካቱ። ኣሰላሙ ዓለይኩም፣ ወዓለይኩም ሰላም። ኣሰላሙ ዓለይኩም ወረሕመቱላህ፣ ወዓለይኩም ሰላም ወረሕመቱላህ፣ ወዓለይኩም ሰላም ወረሕመቱላሂ ወበረካቱ። ሃዛ ሩዱሃ ኣው ቢኣሕሰነ ሚንሃ። ነዓም። وإذا قال هل الله بحاجة إلى أن تحييه؟ يقول الشيخ، ኣላህ ስብሓነሁ ወተዓላ ድልየት ይደሊ ድዩ ካባና ሰላምታ? ያኒ ኣላህ ስብሓነሁ ወተዓላ ብኽብረቱ፣ ብጀላላ ናቱ፣ ብዓዘመቱ ካባና ሰላምታ ይደሊ ድዩ ኣላህ ስብሓነሁ ወተዓላ? ፈልጀዋብ ከላ፣ ከላ። ኣላህ ስብሓነሁ ወተዓላ ናትና ዒባዳ፣ ናትና ሰላት፣ ናትና ስያም፣ ናትና ሰላም፣ ናትና ተሕያት፣ ናትና ዚክር፣ ናትና፣ ናትና፣ ናትና الله سبحانه وتعالى في حديث العظيم يقول، في حديث القدسي يقول النبي صلى الله عليه وسلم: يا ابن آدم، لو أن أولكم وآخركم وإنسكم وجنكم على أتقى رجل واحد ما زاد في ملكه شيء. لو أن أولكم وآخركم وإنسكم وجنكم على أفجر قلب رجل واحد ما نقص من ملكه شيء. ኣላህ ጀለ ጀላሉ ሓንቲ ዘየድልዮ ሙሉእ ዝኾነ ጎይታ፣ ናትና ክብረት፣ ናትና ሰላት፣ ናትና ዚክር፣ ናትና ስያም፣ ናትና ሰደቃ፣ ናትና ኢላ ኣኽሪሂ፣ إنما أعمالكم أوفيها لكم، فمن وجد خيرا فليحمد الله، ومن وجد غير ذلك فلا يلومن إلا نفسه. እቲ ኩሉ ንገብሮ፣ ومن عمل صالحا فلنفسه ومن أساء فعليها وما ربك بظلام للعبيد. ኣላህ ስብሓነሁ ወተዓላ ሙሉእ ዝኾነ ጎይታ፣ ናትና ሰላት ሓደ ሓደ ግዜ ይመጻካ ይኸውን ወይ ቀልብኻ ከምዚ ይኸውን፣ ኣንታ ኣነስ ማሻኣላህ ጼመ ውዒለስ እንደገና ኸዓ ቅያም ሌል ሰጊደስ ማሻኣላህ መስኪን ከኣ ርእየ ሂበዮ፣ ማሻኣላህ ንሰበይተይ ከኣ ጽቡቕ ኮይነላ፣ ማሻኣላህ ኣደይ ከኣ፣ ያዕኒ ነብስኻ እዚ ኣሕሰን ለካ ኣይትግበር፣ ኣሕሰን ለካ ኣይትግበር። እንተ ደኣ እዚ ክብሪ ኣመጺኡካ፣ እቲ ነፍስያኻ ላዕሊ እንተ ደኣ ሰዲድካዮ፣ ኣላህ ስብሓነሁ ወተዓላ እንታይ ይብል? من عمل عملا أشرك معي غيري تركته وشركه። ንረቢ ኢልና ክንገብር ኣለና እምበር፣ እንተ ደኣ ነብሲ፣ ኣነ ከምዚ ክብልለይ፣ ዋ፣ ከቕርእ እንከለኹ ንሰብ እኮ ሰብ ብኣይ እዩ ዝግረም፣ ዋ፣ ኩላ እኮ እያ ትበኪ፣ ጫጭ የደብላ፣ ኢላ ኣኽሪ። ከምዚ እንድሕር ወስወሳ ናይ ሸይጣን መጺልካ፣ እንታይ በል? ኣላህ ስብሓነሁ ወተዓላ እንታይ እዩ? ናትና ዒባዳ ምንም ነገር ኣይውስኸሉን እዩ ካብቲ ናቱ ክብረት። ምንም ነገር። እንተ ደኣ እቲ ሰደቃ ንገብሮ እንታይ እዩ? ንዓና እዩ። እቲ ዘካት ተውፅኦ ንዓኻ እዩ። እቲ ስያም ትገብሮ ንዓኻ እዩ። ኩሉ ጽቡቕ ትገብሮ ንዓኻ እዩ። ስለዚ ኣላህ ስብሓነሁ ወተዓላ እንታይ እዩ? እቲ ናትና ሰላምታ ይኹን፣ ናትና ዚክር ይኹን፣ ናትና ስያም ይኹን እንታይ እዩ? ምንም ኣላህ ስብሓነሁ ወተዓላ ኣየድልዮን እዩ። ኣላህ ስብሓነሁ ወተዓላ ሙሉእ ዝኾነ ምንም ዝያዳ ዘየድልዮ። ወከዛሊክ ኩላትና ካብ ሸይጣን ዝኸፋእና እንተንኸውን፣ ሓደ ሰብ ዘይሰግድ፣ ሓደ ሰብ ኩሉ መሓርም ዝዓበየ ዝነኣሰ ዝገብር እንተዝኸውን፣ أولكم إلى آخركم، حديث يقول، من خلق آدم عليه السلام إلى يوم أن تقوم الساعة، ኩላቶም أفجر قلب رجل واحد፣ መን እዩ እዚ? ሸይጣን፣ ونعوذ بالله። ኩሉ ሰብ ከም ሸይጣን ነይሩ እንተዝኸውን ከኒ፣ ካብቲ ሙልክ ናይ ረቢ ስብሓነሁ ወተዓላ እንታይ ምገበረን? ኣይመጉደልናሉን ነርና። ስለዚ ሲ፣ ያዕኒ፣ እዚ ሓዲስ እዚ ሲ ክንቀርኦ ከለና ኢሎም ሰሓባ፣ ያዕኒ፣ ብጣዕሚ፣ ያዕኒ፣ ዓዘማ ዘለዎ ሓዲስ እዩ። ክብረት ዘለዎ እቲ ናይ ጎይታ ስታትስ ናይ ረቢ ስብሓነሁ ወተዓላ፣ ማዕረ ክንደይ ናትና ዒባዳ ዘየድልዮ፣ ማዕረ ክንደይ ናትና ሰላምታ ዘየድልዮ። ስለዚ ኩሉ ንገብሮ ስራሕ እንታይ ክኸውን ኣለዎ? ንነብስና እዩ ክኸውን ዘለዎ እምበር፣ ኣላህ ስብሓነሁ ወተዓላ እቲ ትሕያ ናትና እንታይ እዩ? ኣየድልዮን እዩ። يقول الشيخ رحمه الله: كلا، لكنه أهل للتعظيم، فعظمه لحاجة لذلك، لا لحاجته لذلك. ንዓኻ ክትኸብር፣ ንዓኻ ክትረሐም፣ ንዓኻ ጽቡቕ ላይፍ ከተሕልፍ ግበሮ እዚ ነገር እዚ እምበር፣ ንረቢ ስብሓነሁ ወተዓላ እንታይ እዩ ዘድልዮ ኣይኮነን። ኣላህ ስብሓነሁ ወተዓላ يقول: إن تكفروا فإن الله غني عنكم ولا يرضى لعباده الكفر. إن تكفروا፣ ኣላህ ስብሓነሁ ወተዓላ፣ فإن الله غني عنكم። ኩሉ ሰብ ተንትከፍር፣ ኩሉ ሰብ ብዘይ ብኡ ተዘይኣምኖ ነይሩ ኣላህ ስብሓነሁ ወተዓላ እንታይ እዩ? ገኒ ዝኾነ ጎይታ ኣላህ ስብሓነሁ ወተዓላ። ናትና ኢማን፣ ናትና ሰላት፣ ናትና ሰደቃ፣ ወላ ሓንቲ ንረቢ ስብሓነሁ ወተዓላ እንታይ እዩ ካብቲ ሙልክ ናቱ ዘዛይዶ ነገር የለን። ወላኪን እንታይ? ولا يرضى لعباده الكفر። ኣላህ ስብሓነሁ ወተዓላ ግን ጌጋ ክንገብር እንከለና፣ ወዲ ሰብ እንታይ ኣብ ጌጋ ክኸይድ እንከሎ ኣላህ ስብሓነሁ ወተዓላ ኣይፈትዎን እዩ። ያዕኒ ሓደ ሰብ ኤግዛምፕል ሓደ ኣምጺኻዮ፣ መሰለን ኣብ ኣሜሪካ ትነብር፣ ነዓም፣ ኣብ ኣሜሪካ ትነብር ሰብ ቪዛ ጌርካ፣ ትዒብካ፣ ገለ ጌርካ፣ ገለ ጌርካ ኣምጺኻዮ። ምስ ኣምጻኻዮ ኸ ወረቐቱ ጌርካሉ፣ ወዲእካሉ፣ ዳሕራይ ከ ኣብሊዕካዮ፣ ኣስቲኻዮ፣ ዳሕራይ ከ ኣምሂርካዮ፣ ላዕሊ በጺሑ፣ ኩሉ ጌርካሉ፣ ኣብሊዕካዮ፣ ኣስቲኻዮ፣ ኣቢልካዮ፣ ኩሉ ምስ ገበርካ፣ ዳሕራይ ተመሊሱ ክጎድኣካ እንከሎ እንታይ ትኸውን? ትሓርቕ ዶ ኣይትሓርቕን? ይሓርቕ። ከም ኢንሳን ትሓርቕ። ንምንታይ ሲ ኣነ ጽቡቕ ገይረሉ ሲ ንምንታይ ሕማቕ ገይርለይ ትብል? ከዛሊክ ኣላህ ስብሓነሁ ወተዓላ መሰሉል ኣዕላ፣ ዕድመ ሂቡካ፣ ጥዕና ሂቡካ፣ ሰላም ገይሩካ፣ ዓይኒ ገይሩልካ፣ ዳሕራይ ተመሊስካ ንጣዖት ክትሰግድ እንከለኻ፣ ተመሊስካ ተሓደሩና፣ ተወከሉና፣ መሻይኽና እንተ ደኣ ትብል ኮንካ፣ ብሽም እከለ፣ ብሽም እከለ ኢልካ ትሓርድ እንተ ደኣ ኮንካ፣ ቀብሪ ከይድካ፣ ኣንቱም ዱዓ ተቐበሉና፣ ወዲ ደሊና ሃቡና፣ ጓል ደሊና ሃቡና እንተ ደኣ ትብል ኮንካ፣ ኣላህ ስብሓነሁ ወተዓላ ባዕሉ ዝህብ፣ ባዕሉ ዝኸልእ፣ ንኻልእ ከይድካ ክትብል እንከለኻ፣ ወላ የርዳ ሊዕባዲሂ ልኩፍር። ኣላህ ስብሓነሁ ወተዓላ ደስ ኣይብሎን እዩ፣ ኣይፈቱን እዩ። ንሕና እኳኒ እዚኣ ንእሽተይ ዓቕምና ንሓደ ሰብ ጽቡቕ ጌርካሉ ተመሊሱ ሕማቕ ክገብረካ ከሎ ኣይትፈትዎን ኢኻ። ኔቹራሊ ኣነ ጽቡቕ ገይረሉ ሲ ከመይ ገይሩ ሕማቕ ይምልሰለይ? እዚ እኮ ኢደይ ኣይኮነን ይበሃል፣ ሳሕ? እዚ እኮ ኢደይ ኣይኮነን ይበሃል። ፈከይፍ ኣላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ዕድመ ሂቡካ፣ ጥዕና ሂቡካ፣ ኩሉ ገይሩልካ ተመሊስካ ኣውልያእ ዶ መንደፍ ዶ ክሰግደሎም፣ ዱዓ ክገብረሎም፣ ክሓርደሎም፣ ዱዓ ክገብረሎም ኢልካ እቲ ረቢ ሰሚዕ ዝኾነ ኣላህ ስብሓነሁ ወተዓላ ገዲፍካ ናብ ካልእ ክትኸይድ እንከለኻ ኣላህ ስብሓነሁ ወተዓላ ኣይፈትወልካን እዩ። ኣላህ ስብሓነሁ ወተዓላ ኣይፈቱን እዩ። ነዓም። እንሻኣላህ ሓንቲ ካብ ኣትሕያቱ ሚነል ሙፍራዳት ርኢና፣ እንሻኣላህ ናይ ሎም መዓልቲ ትምህርትና እንሻኣላህ ሕቶታት እንተሎ ክንቅጽል ኢና። ነዓም፣ ኣትሕያቱ ሊላሂ ወሰለዋቱ። كل ما يطلق عليه الصلاة شرعا أو لغة فهو شامل، فالصلوات كلها لله حقا واستحقاقا لا أحد يستحقها. ሰለዋት፣ ሰላት እንታይ እዩ? ጀምዕ እዩ። ብዙሕ ብዙሕ ሚኒንግ ኣለዎ ኣብ ሸርዕ። ሓደ እንታይ እዩ? እቲ ሰላት ንሰግዶ እዩ። ሓደ እንታይ እዩ? ዱዓ። እዚ ኩሉ እዚ ዘጠቓልል ሰለዋት እዩ። ስለዚ ሰለዋት ንመን እዩ? ንረቢ ስብሓነሁ ወተዓላ። እቲ ንሰግደሉ፣ እቲ ዱዓ ንገብረሉ ሊላህ ስብሓነሁ ወተዓላ። ንሰግድ ሊላህ። ሓደ ሰብ እንዳሰገደ ከሎ እቲ ዱዓ ዝገብር ግን ንኻሊእ እዩ። እዚ ፍቑድ ኣይኮነን። እቲ ዱዓ ትገብረሉ ንኻሊእ እዩ። ኣንቱም ሃቡና፣ ኣንቱም ጓል ደሊና ኣለና፣ ጓል ሃቡና። ቀብሪ ከይድካ ድዩ፣ ወላ ኣብዚ ኮፍ ኢልካ ድዩ፣ ወላ ካልእ ካልእ ድዩ፣ እዚ ትገብርዎ። ብሙናሰባ ኣብዚ ጉዳይ እዚ፣ ኣብዚ ፌስቡክ ይኹን ወላ ኣብ ካልእ ከም ዝረአይ ብዙሕ ሓደ ሓደ ኣፕሊኬሽናት ኣሎ። ኣሕዋትና ብፍላጥ ብዘይምፍላጥ ብዙሕ ግዜ ጌጋ ዝግበር ነገር ኣብዚ ከዘኻኽር እፈቱ። እንታይ ኣሎ? ነዓም፣ እቲ ኣፕሊኬሽን እንታይ እዩ ዝገብሮም? ኣብ ክንደይ ዕድመኻ ክትመውት ኢኻ? ከመይ ዓማውታ ክትመውት ኢኻ? ኣብ ከምዚ ዕድመኻ እንታይ ከጋጥመካ እዩ? ወከምዚ ከምዚ። ሕጂ ኣብቲ ኣፕሊኬሽን ምስ ኣተዉ እንታይ ይብሎም? ከምዚ ክትኸውን ኢኻ፣ ድሕሪ 60 ዓመት ኣክሲደንት ክትረክብ ኢኻ፣ ወይ ከምዚ ምስ ኮንካ ከምዚ ክትኸውን ኢኻ። هذا كله إيش؟ لا يجوز، لا يجوز. እቲ ኣዕማር بيد الله سبحانه وتعالى، علم الغيب። ኣላህ ስብሓነሁ ወተዓላ እቲ ኣንኖውን ዝኾነ፣ እቲ ዘይፍለጥ ነገር፣ ፊውቸር፣ ንዓና ገይብያት ዝገበረልና ኣላህ ስብሓነሁ ወተዓላ ጥራሕ እዩ ዝፈልጦ። ስለዚ ኣሕዋት ተጠንቀቑ፣ ካብዚ ዓይነት እዚ ኣፕሊኬሽናት ንርሓቕ። እዚ እንታይ እዩ፣ እንታይ ሽሙ ቀይሩ መፅዩ? እቲ እንታይ ዝበሃል ቀደም ኣስትሮኖመሪ እያ፣ እቲ ኣፕሊኬሽናት እትዮም ቀይሮሞ። ቀደም እንታይ ነይሩ? ዕልም ልከዋክብ ነይሩ። እስኻ እንታይ ይብለካ? ኣነ ላዮን ይብለካ፣ ሓደ እንታይ ስታር ይብለካ፣ ስታር፣ ያ፣ ኣነ ሌፖርድ ይብለካ። ያ፣ እዚ ኩሉ እዚ ነይሩ ቀደም። I remember in high school ከለና ድዩ ወይ ገለ ተሰማሃሮ ከም ፋሽን ነይሩ። ኣነ እኮ ከምዚ እየ፣ ከምዚ ክኸውን ከለኹ ኣብ ከምዚ ነገር ይሓርቕ እየ፣ ኣብ ሙን ከምዚ ክትኸውን ከላ ከምዚ ክኸውን እየ፣ ከምዚ ኢላ ኣኺሪ። እዚ ኩሉ እዚ ላ የጁዝ ያ ጀማዓ። እዚ ኩሉ እዚ ላ የጁዝ፣ ሓራም። ኣላህ ስብሓነሁ ወተዓላ እሱ እዩ ፈላጥ ናይ ገይብ ዝኾነ። ኣብዚ ነገር እዚ እንታይ ክንከውን ኣለና? ኢነ ሰላቲ ወኑሱኪ ወመሕያየ ወመማቲ ሊላሂ ረቢል ዓለሚን። ሊላሂ ረቢል ዓለሚን። ንሞቶ፣ ንኸስቦ፣ ሃፋትም ንኾነሉ፣ ድኻ ንኾነሉ፣ ደቂ ዝህበና፣ ደቂ ዝኸልኣና፣ ወዲ ገይሩ ዝኸለቐና፣ ጓል ኣንስተይቲ ገይሩ ዝኸልቀልና፣ ሰልዲ ዝህበና፣ ድኻ ዝገብረና፣ ዒዝ ዝገብረና፣ ዚል ዝገብረና ኣላህ ስብሓነሁ ወተዓላ። እዚ ኢማን እንተ ደኣ ኣለዎ ሓደ ሙእሚን እዩ። ስለዚ ሬዲ ኢኻ ማለት እዩ። ኣብዚ ጉዳይ እዚ እንታይ ትኸውንን ኢኻ? ኣይትጠላቐይን ኢኻ፣ ኣይትጭነቕን ኢኻ። ኣነ መዓስ እየ ክመውት? መዓስ እየ ክህብትም? ኣነ ከምዚ መዓስ እየ ክኸውን? መዓስ እየ ኣየነይቲ ጓል እያ ክትምርዓወኒ? ኣየነይቲ ገለ ገለ ገለ። ሶ ኣሕዋት ኣብ ፌስቡክ ኩኑ ኣብ ካልእ ካልእ ዘለኹም ብዙሕ ግዜ ዝረአ እዩ እዚ ጉዳይ እዚ። እንታይ ንግበር? ካብዚ ዓይነት ኣፕሊኬሽናት ብዝፍለጥ ብዘይምፍላጥ ካብዚ ዓይነት ኣፕሊኬሽናት ንርሓቕ። ካብዚ ዓይነት ኣፕሊኬሽናት ንርሓቕ። ንምንታይ? እዚ ምስቲ ዓቂዳ ናይ እስላም ስለ ዝተነኻኸፍ፣ ምስቲ ዓቂዳ ናይ እስላም ስለ ዝተነኻኸፍ ካብዚ ንርሓቕ፣ ካብዚ ንርሓቕ። ስለዚ فالصلوات كلها لله واستحقاقا لأحد، وليس حقا لأحد سوى الله عز وجل، والدعاء أيضا حقا واستحقاقا لله عز وجل. وقال ربكم ادعوني أستجب لكم إن الذين يستكبرون عن عبادتي سيدخلون جهنم داخرين. ኣላህ ስብሓነሁ ወተዓላ ኣብ ዱዓ ምስ መጸ እንታይ ኢልዎ? እዛ ቁርኣን ዓጂብ እያ። እንታይ ኢሉ? وقال ربكم ادعوني أستجب لكم። ሕተቱኒ፣ እንታይ ክገብረልኩም እየ? ሕተቱኒ፣ ክምልሰልኩም እየ። ዘድልየኩም ነገር ሕተቱኒ፣ ክህበኩም እየ። ኣላህ ስብሓነሁ ወተዓላ ادعوني أستجب لكم እንዳበለና ከሎ፣ ደሓር እንታይ ኢሉ መሊሱ ኣላህ ስብሓነሁ ወተዓላ بنفسه? إن الذين يستكبرون عن عبادتي። ما قال عن دعائي، عن عبادتي። ስለዚ ዱዓ እንታይ እዩ? ዒባዳ እዩ لله سبحانه وتعالى። إن الذين يستكبرون عن عبادتي سيدخلون، إن الذين يستكبرون عن عبادتي سيدخلون جهنم داخرين። ስለዚ እቲኦም ዱዓ ዘይገብሩ ንረቢ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ብኦም እንታይ እዩ? ሕጉስ ኣይኮነን። ንወዲ ሰብ እንተ ደኣ ሓቲትካዮ 10 ግዜ፣ ወዲ ሰብ እንታይ ኢሎም? ይቁጣዕ፣ ይሓርቕ። ሎም መዓልቲ ከይደ ኣልኣሚን እዚኣ ሽግር ኣላትኒ ሃበኒ። ጽባሕ ንጎ መጽየ ያ ኣልኣሚን ሓወይ ከምዚ ኣላትኒ። ሰሙን ድሕሪኡ መጽየ ኣልኣሚን ሓወይ እዚ ኣላትኒ። ድሕሪ ክልተ ሰሙን መጽየ ከምዚ ኣላትኒ። ድሕሪ ጥዑይ ኮይኑ ክምሽየኒ እዩ ስጋብ ኣኽር ዝበጽሕ። ኣብ መጨረሽትኡ ግን እንታይ ክኸውን እዩ ሰብ? እወ፣ إن سئل الإنسان يغضب። እቲ ክንሓትት እንከለና ንደቂ ሰባት፣ ወዲ ሰባት እንታይ ይገብሩ? ይሓርቁ እዮም። ንምንታይ? እቲ ናትና ጠቢዓ ከምኡ እዩ። ولكن الله سبحانه وتعالى إن لم يسأل الله فإن الله يغضب። ኣላህ ስብሓነሁ ወተዓላ ግን እንተ ደኣ ዘይተሓተተ፣ ኣላህ ስብሓነሁ ወተዓላ እንታይ ይኸውን? ይሓርቀና። ስለዚ ኣላህ ኣላህ بالدعاء። ሰይድና ዑመርስ እንታይ ይብሉ ነይሮም? ኣነሲ ረቢ ይቕበለለይን ኣይቅበለለይንሲ ኣይግድሰንን ይብሉ ነይሮም። እንታይ ደኣ ከመይ ገይረሲ ኢደይ ሓፍ ኣቢለሲ ዱዓ ረቢ ይውፍቐኒ። ስለዚ ዱዓ ኢልካ ምስ ትጅምር፣ እስኻ ኣብ ምንታይ ኢኻ ዘለኻ? ኣብ ዒባዳ ኢኻ ዘለኻ። ما تخسر شيء، ما تخسر شيء። ኣላህ ስብሓነሁ ወተዓላ إن استجاب لك فورا فنعم፣ ወይ ሽዓን ሽዓ ይህበካ፣ ወይ ከኣ በላእ ዝነበረ ዝመጽኣካ ዝነበረ፣ إن كان إيش፣ ነቢ عليه الصلاة والسلام في حديث صحيح እንታይ ኢሎም? إن كان يرد القضاء لرده الدعاء። معنى النبي عليه الصلاة والسلام، أو كما قال النبي صلى الله عليه وسلم፣ እንተ ደኣ ዱዓ ነቲ በላእ ዝወርደና ዝመልሶ ዝከላኸሎ እንታይ እዩ? ዱዓ እዩ። ስለዚ እቲ ሳልሳይ ከ تجده يوم القيامة عن صحيفتك። እቲ ሳልሳይ يوم القيامة እቲ መጽሓፍ ናትካ ምስ ረኣኻዮ መዓት ኣጅሪ፣ ያ ኣላህ፣ እዚ ኣጅሪ እዚ መዓት ዝሰራሕክዎ፣ ላ፣ እዚ ዱዓ ዝገበርካዮ ኣብ ኣዱንያ ዘይተዋሃበካ ወይ ከኣ በላእ ዝነበረ ዘይተመለሰልካ ምስ በሎ ወዲ ሰብ ይሕጎስ። ያ ኣላህ፣ ገለ እሞ ዱዓ ዝረሳዕክወን እንተሎ ኣባ ርእየለይ ይብል ወዲ ሰብ። ስለዚ ሲ ዱዓ ምስ ንገብር ኩሉ ግዜ ኣብ ምንታይ ኢና ዘለና? ኣብ ዊን ዊን ሲትዌሽን ኢና ዘለና። ማ ነኽሰር። ስለዚ እቲ ዱዓ ንኻልእ እንገብሮ ኣላህ ስብሓነሁ ወተዓላ ኣይፈትዎን እዩ። በል ሽርክ ይኸውን። እከለ ተሓደሩና፣ ተወከሉና፣ ኪዱልና፣ ምጹልና፣ ሓልዉና። እዚ ኩሉ እዚ ሕማም ዘለና ኣብ ልብና፣ ኣብ ዓዲ ሒዝናዮ ዝመጻና፣ ኣብ ዓዲ ዘለዉ ከኬድና እዚ ንሰምዖ፣ ቢለቲ ሂ ኣሕሰን፣ ኣዴና ይኹን ኣቦታትና ይኹን፣ እዚ ዓይነት እዚ ብፍልጠት ይኹን ብዘይ ፍልጠት፣ ኣብዚ ዓይነት ሽርክያት፣ ኣብዚ ዓይነት ጉድለታት ናይ ኢማን ዘለዎም ሰባት ቀስ ጌርና ክነርድኦም ክንክእል ኣለና። እቲ ፍርሂ ረቢ ስብሓነሁ ወተዓላ ጥራሕ እዩ ክፍራሕ ዘለዎ። እቲ ምፍታው ረቢ ስብሓነሁ ወተዓላ ጥራሕ እዩ ክፍተው ዘለዎ። ምፍታው ማለት ፈቲኻ እቲ ሓላልን ሓራምን ትኽተለሉ ሰብ፣ እቲ ሓላል ተቐድሞ፣ እቲ ሓራም ተደንጉዮ ኣላህ ስብሓነሁ ወተዓላ ጥራሕ ክኸውን ኣለዎ። ስለዚ እቲ ዱዓ ኣላህ ስብሓነሁ ወተዓላ ዝበለ፣ "ወቃለ ረቡኩም እድዑኒ ኣስተጅብ ለኩም" ዝበለና፣ ኩሉ ግዜ ዱዓ ንረቢ ስብሓነሁ ወተዓላ ጥራሕ እዩ ዝምልከት። ንኻልእ ሰብ ዱዓ ክትገብር ኣይፍቀድን እዩ። ንኻልእ ሰብ ዱዓ ክትገብር ኣይፍቀድን። ብማዕና ሃበኒ ዘይትኽእሎ፣ ዘይክእሎ፣ ሙምኪን ዝኽእሎ ሰብ ሃበኒ ክትብሎ፣ it's የጁዝ፣ ሽግር የለን። እቲኣ ማይ ባ ቀብለኒ፣ ወይ እቲኣ መሽረፈት ሃብኒ፣ ወይ እቲኣ ቡን ኣቐብለኒ፣ ላ፣ ሃዛ የጁዝ፣ ሽግር የለን። ወላኪን ማይ ባ ስኢና ኣለና፣ ማይ ከም ደውቅዕ ግበረልና፣ ወይ ጓል ኩሎም ደቀይሲ ኣዋልድ ከይነንሲ ወዲ ክበኒ ባ፣ ገለ ግበር ኢልካ ንወዲ ሰብ ኣይሕተትን እዩ። ኣላህ ስብሓነሁ ወተዓላ ሁወ ለዚ ሙዕጢ፣ ኩሉ ሰብ ክእለት ዘይብሉ ኣላህ ስብሓነሁ ወተዓላ እቲ ክእለት ዘለዎ ናይ ምሃብ ይኹን ናይ ምኽልካል ይኹን ናይ ኩሉ ኣላህ ስብሓነሁ ወተዓላ። ስለዚ ሰላት ይኹን ወከዛሊክ ዱዓ ንረቢ ስብሓነሁ ወተዓላ ጥራሕ እዩ ዝምልከት፣ ንዕኡ እዩ ዝምልከት፣ ንዕኡ እዩ ዝግብኦ። ስለዚ እቲኦም ንኻልእ ዱዓ ንገብር፣ ንኻልእ ንፈርሕ፣ ንኻልእ ልብና ንገብር፣ እንታይ ክንገብር ይግብኣና? ካብዚ ነጻ ክንገብር ይግብኣና። ልብና ኩሉ ብቀልቢን ሰሊም ዝበሎ ኣላህ ስብሓነሁ ወተዓላ፣ ልብና እንታይ ክንገብር ኣለና? ከነጽርዮ ክንክእል ኣለና ካብዚ ሽርክያት። أسأل الله سبحانه وتعالى أن يوفقنا لما يحبه ويرضاه. وصلى الله على سيدنا محمد وعلى آله وصحبه وسلم. والحمد لله رب العالمين. ኢንሻኣላህ ሕቶ ዘሎ ኢንሻኣላህ ክንርኢ ኢና። ኣብ ኦንላይን ዘለዉ ኢንሻኣላህ። ሰላሙ ዓለይኩም ወረሕመቱላሂ ወበረካቱሁ።